ይሰልጥን ድየን ህይወትን ግራትን ኮብኪብካ ትምርስ መትከልን ትዕግስትን ከምቲ ብእኽሊ ዓውዲ ስርናይን ክርዳድን ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሲ ከም ወርቂ ብሓዊ ዝኹላዕ መሊሱ ፈተነ ያ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቓታ። ምስ ዝነፍስ ንፋስ ናብ ዝናብትን ዘለ ትስዕሮ ያ ዓለም ዕርፉን ዘስፈለ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትእቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ፀሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ኩሉ ነገሩ ጉሂና ንኢድና ንእግርና ነንጊፉ ጥራይ እናትሪፉ። ኣታታይ ክንዲ ዝመስተ። ሓጎሰይ መታን ምሉእ ክኾነለይሲ ትምርዖ ዳሪት ኣብለይ። ኣየ ኣዜበይ። ምሳኻ ከይትቐርቢ ምስ ዝብለኪ። እንታይ? እሞ ክንራኸብ ጥዕመኪ ድዩ? እዋ፣ ጥዕመኒ፣ ጸገም የለን። ብድሕነት ወደይ ዘይሓሰብኩም? ሩታ ሓብተይ፣ ቃንዛኺ ቃንዛና፣ ጸገምኪ ጸገምና እዩ። ኣይኮነን። ኦ። ኦይ ትበል ዘመንፈስ። ነብስኻ ጥራይ ዘይትገብር። እንታይ ብዛዕባኡ ዘጣብቕ ኣለካ? ኣቲ ምጥባቕ ድዩ እዚ? ምጥባቕ እወ። ምጥባቕ ጥራይ ዘይኮነ ምጥባቕን ፈረቓን። ኩሉ ኤውሮጳ ዘሎ እኮ ጥዒምዎ ነብር ማለት ኣይኮነን ክትብለኒ? ካብዚ ንላዕሊ ምጥባቕ እንታይ ኣሎ? ሩታ ሓብተይ፣ ሰብ ኣብ እዋን ጸገሙ ብዛዕባኡ ጥራሕ ስለ ዝሓስብ ከምኡ እንተበልኪ የኽፍኣልክኒ። ዮናስ ግን ጥዒምዎ እንተዝነብር፣ ገንዘብ እንተዝህልዎ፣ ምጽእ ኢሉ ዓዱን ወላዲቱን ምርኣይ ምሰኣነ ዶ መስለኪ? እ? ኣደይ፣ እዚ ወደይ ብዓይነይ ክወጽእ ደልዩ እንዳበለ ደይኮነት ምስ ናፍቖታ ከይዳ። ካብ ዝኸፍእ ግዲ እንታይ ኣሎ እዩ? ሕማቕ ኮይኑታ። ሕማቕ በትኪ ኮይኑ። እምበር ነዲኡ ዘይርኢ ምኽንያት እንታይ ነይርዎ? ሕጂ ኸኣ ዝኸፍአ ናይ ምዉታት ትገብር ኣሎ። ቅቡጽ። ቅብጸት። ዋ፣ ኣቲ ኣብ ኣስመራ ከለናስ ክንድዚ ተጣፊእና? ይገርመካ። ምዃን ኣነ ካብ ስራሕ ደገ ኣይወጽእን እየ። ካብ ስራሕ ውጽእ ኢለ ንገዛ እየ ዝኸይድ ማለት እዩ። ብዙሕ ደገ ወጺአ ሻሂ ገለ ኣይሰትን እየ። ኣነ እውን እኮ ቢዚ እየ። ግንሲ፣ ዋ፣ እንታይ ኣብዚ ዓዲ ኣለኺ ኢለ ይሓስብ እየ ነይረ ኣነ። ኣለኹ ናበይ ደኣ ክኸይድ ኢልካ ዲኻ? ዋ፣ እንታይ ፈሊጠ? ኣብ ገለስ በጺሕኪ መጺኺ። ኣይ፣ ወሪዱኒ። ንስኻ ኢኻ ዘይነበርካ ተኸባር ሓወይ። ሩታ፣ ኣነ ቅድሚ እዚ ናይ ዩኤል ምግጣሙ እንታይ ወሪድኳ ኢለ ተዛሪበ እየ። ተዛሪበ እየ ጥራሕ ዘይኮንኩ ገኒሐ እየ እውን። ዮናስ ግን ጥር ትብል ገንዘብ ከም ዘይብሉ እየ ክርዳእ ክኢሉ። ነዝስ ይድንገጾ እምበር ይተሓዞ። ናይ ብልቢ እየ ዝብለኪ ዘለኹ። ንዮናስ ክትድንግጽሉ እምበር ክትቅየምሉ የብልክን። ምኽንያቱ ኣይ ኣብ ዓዱን ሃገሩን ሰፊሩ ምስ ሰቡን ህዝቡን ተላዚቡ ሓዳሩ ገይሩ ወሊዱ ዘሚዱ ኣይ ተሰዲዱ ቁም ነገር ገይሩ። እዚ እኮ ብሰንኪ ሕመቑ ተኸዊሉን ተሓቢኡን ዝነብር ዘሎ ሰብ እምበር፣ ከም ሰብ ትርጉም ዘለዎ ህይወት እመርሕ ኣለኹ ክትብሎ ኣይትኽእልን ኢኻ። በዓል ፈልጥ ኣታ፣ ምኽዋል ገዲፉ ዋላ ብኡ ቢሉ ህልም ኣይብልን። እዋእ፣ እዋእ፣ ኣፍንጫኻ ትረም ዓይኒ ትነብዕ እኮ እዩ። ሓውኻ ነፊዑ ክሰምዕ እንከለኻ እምበር፣ ሓሚቑ ጠፊኡ ህልም ኢሉ ክብሉኻ ዶ ትሕጎስ ኢኻ? ዋላ ደኣ ሕማቕ ይኹን እምበር፣ ቅንጣብ ስጋና እኮ እዩ። ከምዚ ትብልዮ ዘለኺ ብኡ ቢሉ ህልም ተበለ ኸኣ ንጉሂ። በዚ ንጉህን ኢና ኮይንና ኢልና ኢና ንጉሂ። ንጉሂ እባ። እንታይ ኮንኪ ዲኺ ብዩኤል ትጉሂ ዘለኺ? እዚ ዓዲ እዮም ተፈላለዮም እምበር ኩሎም ሓደ እኮ እዮም። ዩኤል ኣብዚ ብላሽ ኮይኑ፣ ዮናስ ኣብቲ ዘለዎ ብላሽ ኮይኑ። እንታይ ኮንካ ነደይ ምጽእ ኢልካ ዘይትርእያ? ንሳ እኮ ሃማን ቀልባን ምሳኻ እዩ ዘሎ። ከይሞተት ከላ ንዓ ኣርክበላ ምስ በልክዎ፣ ካልእ ይትረፍ፣ ዋላ ናይ ነፋሪት የብለይን ደኣ ምበለኒ መስለኪ? ስለዚስ ንዕኡ ንረሳዓዮ ካልእ መንገዲ እንተሎ እንዲ። እሞ እቲ መገዲ እኮ እዩ ጠፊእኒ፣ እንታ ዘመንፈስ ዓወት። ሓርቢትኒ እኮ እዩ። ሕርብት እኮ ኢሉኒ። ዝኾነ ወፊርካ ህይወትካ ትመርሓሉ ስራሕ ክቡር ምዃኑ ይኣምን እየ። ዘይምስራሕ እምበር ምስራሕ ክብረት እዩ። ግን ካብኡ ናብኡስ እዚ ዶ ሓይሽ ወይ እዚ ዶ በልጽ ትብሎ ኣሎ? ብቐዳማይ እንዳ ሰብ እየ ዝሰርሕ ዘለኹ ምስ በልክኒ ነብሰይ ከም ገለ እዩ ገይርኒ። እቲ ስራሕ ኣይኮነን። ግን ምሽ እቶም ትሰርሓሎም ዘለኻ ገዛ ጠባዮም ክትለምዶ ኣለካ፣ ቆልዑ ትህልዎም ገለ። ብሓፈሻ ኸኣ ዘማዕብለኪ ነገር ስለ ዘይኮነስ ብዙሕ ነጥብታት ይተራእዩኒ። ሓቅኻ ክብሪ ሓወይ፣ ጽቡቕ ኣለኻ። ይርድኣኒ እኮ እዩ። ኦ፣ ምሽ ኣለኪ ስራሕ ትቕይርሉ ኩነታት እየ ክሓስብ ቀንየ። ወይ፣ ኣታ ክብሪ ሓወይ። ሓቂ ሓይሽ ካብ ቀደምካ እንዲኻ ለባም ኔርካ። ሕጂ ኸኣ መሊስካ ወሲኽካሉ። ትሕሽ እያ፣ ትሕሽ እያ ሃኒ ሽኮር። ብልቢ እኮ ትዝክሮ ዲኻ? ኣብ ክላስና እኮ እቲ ዝለበመ ሰብ ንስኻ ኢኻ ኔርካ። እዋ፣ ናትኪ እባ ኣይትሃብኒ? ናትካ እዩ ናትካ። ማማ፣ ዓንተወይ ኣብ መንጎኹም ምእታወይ ጸሊኤ እምበር፣ ኩሉ እቲ ነኮይ ዘመንፈስ ትብልዮ ዝነበርኪ ሰሚዐዮ እየ። ንሱ እውን ሓቂ እዩ። ስቕ ንስኻ እንታይ ሓቂ ኣለዎ እዩ ሓቁ ሓቁ ትብልኒ? በየን ዝመጸ ሓቂ እዩ እዚ? ማማየ፣ ኩሉ ከምቲ ንሱ ዝበለኪ እዩ። ዝተጸገመ ሰብ ብዛዕባ ነብሱ ጥራይ ስለ ዝሓስብ እምበር፣ ንሱ እውን እኮ ጽቡቕ የለን። ኣብ ጅቡኡ ቅርሺ፣ ቅርሺ የብሉን እናበለኪ። ባዕሉ ፈልጥ ድርባይ፣ ድርባይ ስለ ዝኾነ እምበር፣ እዚ ኩሉ ዓመታት ተሰዲዱ ደኣ እሞ ንነብሱን ስድርኡን ምዃን ክስእን? ማማ፣ ጸገሙ ንሱ ጥራይ እዩ ዝፈልጦ። ግድን ኣነ ዝበልክዎ ዘይገበረ ኣይትበሊ። ኣቲ ትም እንዳ በሊ ንስኺ ከኣኒ መጸጸጽ ኣይትበልለይ። ማማየ፣ መጸጸጽ ኣይኮነን። ወላ ንዓና እውን እኮ ኣለዎም ዝብሉና ኣብ ዓዲ ድዮም ወላ እውን ካባና ርሒቖም ዝቕመጡ ኣዝማድ ኣይሰኣኑን እዮም። ግን እታ ገዛና ባዕልና ንሕና ኢና ንፈልጣ። ሕጂሲ ገለ ጸገም ምስ ዘጋጥሞም ዘይሃቡና ወይ ዘይሓገዙና ኢሎም ክኹርዩ ወይ ምሳና ክበኣሱ ማለት ድዩ? ስለ ዘይብልና ኢና ዘይንህቦም እምበር ፈቲና እኮ ኣይኮንናን። ልክዕ ናይ ዮናስ ከኣ ከምዚኣ እዩ ጌርካ ረኣያ። ኣንቲ መሓርኒ እንዶ፣ መሓርኒ እባ። እዚ ዝብለኪ ዘለኹ ስራሕ፣ ስራሕ ድኳን ስለ ዝኾነ፣ ምስ ቢዝነስ ክትላለዪ፣ ሰባት ክትፋለጢ ዝሓሸ ዕድል ክፈጥረልኪ ከም ዝኽእል እየ ዝኣምን። እምበር ደሞዙ እኳ ብዙሕ ኣይኮነን። ብልቢ እየ ዘመስግነካ። እንታይ ገይረልኪ? ኖ፣ ናይ ብሓቂ ዓቢ ሰብ ኢኻ ከባር ሓወይ። ተገዲስካ ብዛዕባይ ሓሲብካ ከምዚ ምባልካ ንባዕሉ ዓቢ ነገር እዩ። እዚ ደኣ ሞይናይ ኮይኑ። ድሓር ንሕና ኸኣ እኮ። ይርድኣኒ እዩ። ግን ዝኾነ ሰብ ከምዚ ንስኻ ትሓስቦ ዘለኻ ኣይሓስብን እዩ። ግን ከባር ሓወይ፣ ኣብዚ እዋን እዚ ምስቲ ናይ ገዛ ዘለና ጸገም ከመይ ጌርና ሽግርና ንፈትሕ እንድዩ እቲ ቀንዲ ነገር። ኣጋጣሚ ከኣ እዞም ዘስርሑኒ ዘለዉ ገዛ ጽቡቕ እዮም ዝኸፍሉኒ። ካብ ዝገርመካ ዋላ ኣብ ግዜ በዓላት ወይ ከምዚ ኣብ ፍሉይ ኣጋጣሚታት ገለ ብዙሕ ነገር እዮም ዝልግሱለይ። እምባ። ሰብኣዮም ሰበይቶም ክጥዕሙ መዓት እዮም። ብፍላይ እታ ሰበይቲ ተትሪኣ ክትጥዕም መዓት እያ። ከምዚ ኣሕዋት ኢና በቃ። ሰብኣያ እውን ኩሉ ኩነታተይ ስለ ዘደንጾ ነዛ ዝገብረለይ ዝጠፍኦ። እምባ። እዚኦም እባ ጥዑማት ስድራ። ናይ ብሓቂ። ተትሪኦም በቃ ከምዛ ስድራ ቤት እኮ ኢና ኮይና። ካብ ገዛ ክወጽእ ከለኹ ንስራሕ ዝወፍር ዘለኹ ኮይኑ ይስምዓኒ እዩ። ክልቲኦም ጥራይ ስለ ዝኾኑ ከኣ ብዙሕ ዘድክም ስራሕ እኮ የብለይን። ቆልዓ የብሎምን ድዩ? ኦይ፣ ብሕጂ ደኣ ፍጠረሎም እምበር ክሳብ ሕጂስ ኣይወለዱን። እምባ፣ እንታይ ትብሊ ጓለይ? ገርመካ እዩ። ቆልዑ ሓንቂቖም ድላዮም እናረኸቡ ክዓብይሉ ዝኽእሉ ገዛ ብዘይ ቆልዑ። ኣብ ወላ ሓንቲ ትሕዝቶ ዘይብሉ ገዛ መዓት ቆልዑ ተዓብዩ። ናይ ዓለም ነገር ፌር ኣይኮነን። ኣነ ግን ዝገርመኪ ነገር ነዞም ስድራ ክላለዮም ምደለኹ። ኣብነታውያን ስድራ ቤት እዮም። በጃኺ ማማ፣ በጃኺ ምስ ኩሉ ሰብ ኣይትባእሲ። ወላ ነኮይ ዘመንፈስ እውን እኮ ትደፍርዮ ኢኺ ኔርኪ። ኣበካቶ ናይዚ በትኪ ኮይኑለይ ደኣ እሞ ክደፍሮ እየ እምበር እንታይ ክብሎ ደኣ? እንታይ ማለት እዩ ኣበካቶ? ጠበቓ፣ ጠበቓ ግዲ። ማማ፣ ኣበካቶ ኣይኮነን። ኩሉ ንሱ ዝብለኪ ዝነበረ ሓቂ እዩ። ብኹሉ ሸነኹ ጠምትዮ ኢሉኪ። ሕሰብዮ እሞ፣ ሰኣን ገንዘብ ናይ ኣየር ትኬት እኮ እያ ዓባየይ ምስ ናፍቖታ ሞይታ ኢሉኪ። ካብዚ ንላዕሊ እንታይ ክደሊኺ? እቲ ሙት ኮይኑ፣ ሙት ደኣ ኮይኑ እምበረይ፣ በቲ ዝተሰደዱስ እትረፍ ዶ ኣየር ትኬት ክስእንሲ ኣየር ከማን ምገዝአ። ማማ፣ በጃኺ፣ በጃኺ ሓራቕን ተቐያሚትን ኣይትኹኒ። ትግደፍኒ እንዶ፣ ግደፍኒ እስኪ፣ ግደፍኒ። ካልእ ኣይኣኽለኒ። ግደፍኒ ዋ። ሄሎ። ዋነ። ፊታውራሪ፣ ደሓን ዲኻ? እንታይ መሲልካ ኸኒ? ኩሉ እዚ ትብሎ ዝጸናሕካ ሓቂ እንድዩ። ደሓር ድማ ንስኺ ሕልና ስለ ዘለኪ ኢኺ ነቲ ናቶም ጽቡቕ ብኽብሪ ትገልጽዮን ተመስግንዮን ጸኒሕኪ። ግን ግዝያውያን ንኣሽቱ ጽቡቓት ነገራት ካብ ዓበይቲ ናይ ነዊሕ ረብሓታት የትርፉኻ እዮም። ካልእ ዝሓሹ ነገራት ከም ዘይትርኢ እዮም ዝገብሩኻ። ትርድእኒ ኣለኺ? እወ፣ እርደካ ኣለኹ። እንታይ ማለት እየ መሲልካ ሃኒ? ብሩኻት ሰባት፣ ሰብ ጸጋ ስለ ዝኾኑ በቲ ንሶም ዝገብሩልኪ ጽቡቕ ነገራት ጥራሕ ዓጊብካ ትነብር ዘይኮነስ፣ መዓስ እዩ ብዘየገድስ ሓደ መዓልቲ ኣብቲ ናታቶም ደረጃ ትበጽሕሉ ኢኺ ክትሓስቢ ዘለኪ። ምስኦም ምንባር ዘይኮነስ፣ ንስኺ ከምኦም ትኾንሉ መገዲ ኢኺ ክትሓስቢ ዘለኪ። ሓቅኻ ኢኻ ክብሪ ሓወይ፣ ሓቅኻ። ዝኾነ ሰብ ዝዓበየን ዝሓሸን ደረጃ ክበጽሕ ይሓስብ ዘለዎ። ከምኡ እንተኾይኑ ኢኻ ናብ ዝዓበየ ደረጃ ትሰግር። የእምሮኻ ኣብቲ ዘለኻዮ ኩነታት ክትድርቶ የብልካን። ተመስገን ምባል ኣገዳሲ እኳ እንተኾነ፣ በቲ ሓደ ወገን ከዓ ዓጋቲ እዩ። ሃኒ፣ ኣለኹ ዶ ምሳይ? ኣለኹ። ዘረባኻ እንድዩ ገሪሙኒ። ዘረባይ ደኣ እንታይ ዝገርም ኣለዎ? ይገርም እምበር ኣታ ኸባር ሓወይ። ኣተሓሳስባኻ ክጽቡቕ። ባ፣ እንታይ ትብል ወደይ? እዛ ዝብለካ። 60,000 ኢሎማ? ጉደሉለይ ዘለኒ የብለይን ትብልካ እዮም ግን። መን ክሰምዓካ እታ ፀሃይ? መን ክሰምዓካ? ኣታ እዚኦም እኮ ኸተርቲ እዮም። ሰብ ዘሸፍቱ ዘለዉ ኸተርቲ። ነዚኦምሲ ገንዘብካ ጫሕ ኣቢልካ ትቦ? ዋ፣ ፈቲኻ ዲኻ? ምእንቲ ውላድካ ኢልካ እንታይ ደኣ እሞ ክትገብር? እንድዒ ወደይ፣ ንዓይሲ ፈጺሙ፣ ፈጺሙ እዩ ዘይተዋሕጠለይ ዘሎ። ኤ፣ ዘርኣይ፣ እንታይ ማለትካ እዩ? እዚ ቆልዓ እዚ እኮ ንሶም ኣይወለድዎን። ኣይወለድዎ፣ ኣየዕበይዎ። ኩላሊቱ ሽጥ ኣቢሎም ገንዘቦም ተኣርኖም ጽባሕ ንግሆ ውላድካ ኣበይ ዶ ክትረኽቦ ኢኻ? ብዘይወጽእ ጣዕሳን ሓዘንን ከይትሳቐ ተጠንቀቕ። ንሶም ጨካናት ጥራሕ ደይኮኑ ኣራዊት እዮም። ህይወት ሰብ ኣጥፊኦም ህይወቶም ዘቐጽሉ ኣረሜናት እዮም። ምስኦም ክትተላለኽ ክትብል ወድኻ ከይትስእን። እሞ ንኺድ ዶ? ሕራይ ንኺድ። ግን ኣይትጥፋእኒ ኢኻ ከባቢ። ዋ፣ ምጥፋእ ዝበሃል የለን። ኣነ ክድውለልኪ እየ፣ ንስኺ ደውሊ። ዝኾነ ካባይ ትደልዮ ነገር ተልዩ ኸኣ ሕተትኒ። የቐንየለይ ከባቢ። ሄይ፣ ፀሃየ፣ 60,000 እኮ እዩ። ካበይ ከምፅኦ? ሶሊ፣ እንታይ ክትወስዲ? ዋላ ሓንቲ። እሂ። ይትረፈኒ ክወስድ ኣይደለኹን። እምቦ። እወ፣ ስምዓኒ እንዶ። ኣህለን፣ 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 ዓብዳት ዓርከይ። ዳዊቶም ያሆ። ዓብዳት ያኸ ከመይ? ደሓን ዶ? ተማም ወላሂ። ንስኻ ከ ምስ ብጾትካ? መዓስ እዩ ብቐዳማይ? ብዛዕባ መጻኢናን ናይ ሓባር ህይወትናን ንዘራረበሉ ግዜ ኣይኣኸለን ኢልካኒ ነይርካ። እወ። ሕጂ ኸ ኣኺሉ ዶ ኸውን? ትኾንካ ትስሕቀኒ። ኣብ ውሽጢ ክንደይ መዓልታት? መዓስ ኢና እሞ ተባሂልና ነይርና? መዓስ ኢኹም ኢለኪ ባብል? ኣነ ዶ ኢለካ እየ? ደሓን ሓራይ። ሰሙን ዶ ገብር? ሰሙን ግበር፣ ክልተ ሰሙን ግበር፣ ሰለስተ ሰሙን ግበር፣ እሱ እሞ ግደፎ፣ ኣኺሉ ዶ እየ ክሓተካ ደልየ? ሶሊ፣ እዚ እኮ ግዜ ምቑጻር ኣይኮነን። ክሳብ ክንደይ ተፋሊጥካ ኣለኻ እዩ እቲ ሕቶ። ጽቡቕ ጌርካ ክትፋለጥ ከኣ ግዜ ከድልየካ ይመስለኒ። ግን ንዝያድኡ ከኣ ብዕምቆት ውሽጢ ምእታው ከድልየካ እዩ። ኣብ ውሽጢ ሓደ ሰሙን ግን ዝመጽእ ዋላ ሓንቲ ለውጢ የለን። ሳሌመይ፣ ብድሕሪኡ እኮ ዘይተራኸብና። ስለዚስ ኣይኣኸለን ማለትካ ድዩ? እንታይ ይብል ከም ዘለኹ መቸም ርዱእ እዩ። ዋላስ ኣበሃህላይ ኣይፈተኽዮን ኣለኺ። ሶሊ፣ ስለምንታይ ዲኹም ድብለኪ ዘለኹ? ኣገዳስነቱ እኮ ንኽልቴና ማዕረ እዩ። መሰረት ናይቲ ህንጻ ንኽድልድል እኮ እዩ። ካልእ እኮ ኣይኮነን። ካብ ድልዱል መሰረት ንኽንብገስ እኮ እዩ። ድልዱል መሰረት ናይ ናብራ ኸኣ ክልቴኻ ኣጸቢቕካ ተፋሊጥካን ዝተሓብአ ነገር ዘይብልካ ከም ሓደ ኣካል ኮንካ ብሓደ ልቢ ምጭንጓዕ እዩ። እቲ መሰረት ግን ከምዚ ትብሎ ዘለኻ ኣይመስለንን። ከመይ ደኣ? ኣነ ድልዱል መሰረት ዝብሎ ፍቕርን እምነትን እዩ። ንሓደ ሰብ እንድሕር ኣፍቂርካዮን ኣሚንካዮን ጥራይ ፍቕሪ ልዕሊ ዝኾነ ነገር ምዃኑ ትኣምን? እንድዩ፣ ብፍቕሪ ተጎልቢቡን ተዓቢጡን ዘይረኣየካ ነገር ግን ብዙሕ እዩ። ኣብ ፍቕሪ እሞ ከምኡ ዝበሃል የለን። ንዕባይ ትጋገዪ? ስለምንታይ ድዩ ፍቕሪ ዕዉር ዝበሃል? ብዙሕ ብቐሊሉ ክትፈልጦን ከተለልዮን ዝግብኣካ ስለ ዘይረኣየካ እኮ እዩ። ፍቕርን እምነትን ንበይኑ ጥራይ ኣኻሊ ኣይኮነን ዲኻ ትብል ዘለኻ? ኣነ ከምኡ እየ ዝብል። ምኽንያቱ ብዙሓት ስለ ተፋቐሩ ጥራይ ንሓዳርን ናብራን ህሩግ ዝብሎ። ነቲ ከቢድ ጉዕዞ ናይ ናብራ ግን ክወጽዎ ዘይከኣሉ ሰባት እፈልጥ እየ። ስለዚሲ ነቲ ናይ ፍቕሪ ግዜ ዊን ከኣ መድረኽ ውሽጥኻን ደጊኻን ብግቡእ ክትፋለጥን ከም ሓደ ሰብን ከም ሓደ ኣካልን ክትጸርየሉ ኣለካ በሃላይ እየ። ኢሂ ሳሌማ። ሃ። ነዚ ክዛረቦ ዝጸናሕኩ ኣይትኣምንሉን ኢኺ? ዊን ከኣ ጌጋ ኮይኑ ይስምዓኪ ኣሎ? እምቧእ፣ እንታይ ትብል ኣለኻ? ዋዋዋዋዋ፣ ሽዑ ክነግረካ ኣይደለኹን እምበር ዓብዳት ዓርከይ፣ ናይ ብሓቂ ጉህይ ኢለ እየ ተመሊሰ እብለካ ንቦታይ። ካብ ምንታይ ተበጊሱ ከምኡ ገይሩ? ዝገርመካ እዩ። እንታይ እሞ ፈሊጠልካ እኒኻ? ንዓይስ ንሱ እንድዩ ደኣ ዘይተመለሰ ሕቶ ኮይኑ ዘሎ። ፎትራኽ፣ ኣየኡ እንዲኻ ግዲ? ሹፍታ፣ ንሕና እኮ ብጾት ብርሃነ ማለት ንዕኡ ህሉዋት ብርሃነ ኢና። ኣያታቱን ዓበይቲ ኣሕዋቱን ኢና። እምቧእ፣ ኣንታ ኣነስ ከምኡ ኢለ እንደ ደኣ ተሃንጥየ ናይ ናፍቖት ሰላም ክብሎ ምጽእ ተበልክዎ፣ ዘይተጸበኹ ሓደጋ ገጢሙኒ። ኣስማዕ ሃቢቢ፣ ንኣዜብ ነጊርካያ? ላላ፣ ንኣዜብሲ እንታይ ገበረት ኢለ ኣይነገርኩዋን። ንዘርኣይ ግን ነጊረ እየ። ኣንታ ወዲ ናይ ገዛእ ርእሶም ጸገማት ኣለዎም። ያ ጀምዓ፣ እዞም ሰባት እንታይ ወሪድዎም? ናይ ምንታይ ጸገማት? ኣነ ከም ዝተረዳእክዎ ኣብ ውሽጦም ነንሕድሕዶም እዩ ጸገማት ዘለዎም። ትፈልጥ ዲኻ? እዚ ኣማን ዝብልዎ እኮ ምስ ኣዜብ ብዙሕ ቅርበት የብሉን። ብፍላይ ብፍላይ ክብሪ ብኡ ሕጉስ ኣይኮነን። ኣበይ ክሕጎስ ኢልካዮ ክብሪ ደኣ? ኣነስ ንሱ ፈሊጠ እንደ ደኣ ንኣዜብን ዋላ ንዕኡ እንደ ነገርኩዎም። ከላስ ከላስ ከላስ፣ እዛ ጉዳይ ባዕለይ ኣለኹዋ። ዓብዳት ዓርከይ፣ ንሕና እኮ ሕልናና ከይወቕሰና፣ ስድራ ቤት ዝጅግና፣ ኣሕዋት ዝጅግና ስለ ዝኾኑ ኢና እምበር ካልእ ኣይኮነን። ሰማዕተክ ዳዊቶም። ደሓን እሞ ትመጸና ዲኻ? ዓብዳት፣ እንዳፈለጥካ ኣሃዱን ቦታን ገዲፍካ ዶ ምምጻእ ኣሎ እዩ? ንኽብሪ ኸኣ ዝገበርኩም ጌርኩም ከም ዝመስል ግበርዋ እያ ትብለና ዘላ። እወ፣ እወ፣ ሓቅኻ። ንዓይሲ ከምኡ ኢላ እንድያ ደኣ ተዛሪባትኒ። ጽቡቕ ሓሳብ እዩ ወላሂ። ናይ ብሓቂ፣ ናይ ብሓቂ ዓብዳት ዓርከይ። ኣነ እኳ ከም ዝበልኩኻ መዓስ ከም ዝመጽእ ኣይፍለጥን እንድዩ። ንስኻ ግን ኣትሪርካ ዲኻ ኣጸባቢቕካ ዲኻ ንኽብሪ ትብሎ? ነቦኻ ምሰል፣ ቁም ነገር ግበር፣ ንማማኻ ስምዓያ በሎ። ጠዋሊ፣ ጠዋሊ። ቻው ጥራሕ። ንኹሎም ብጾትና ኸኣ ሰላም በለለይ ኢኻ። ቻው፣ ቻው በል። ኦኬ፣ ሕራይ። ኣብ ሓሳብካ ተሰማሚዐ ኣለኹ። ጽቡቕ። ክንሰማማዓሉ ዘለና እዩ ኸኣ እምበር። እዚ እኮ ከምቲ ዓንተወይ ዝበልኩኺ ረብሓ ናይ ክልቴና እዩ። እወ፣ ጽቡቕ እንዲኻ ደለኻ። ግን ኣብዚ መድረኽ እዚ፣ ማለት ኣብዚ ንሕና ደለናዮ ናይ ፍቕሪ ደረጃ፣ ጥዑይ ጌርና ውሽጥና ከይተፋለጥናን፣ ወይ ከኣ ኣብቲ ዝቕጽል መድረኽ፣ ማለት ጥዑይ ጌርና ውሽጥና ተፋሊጥና፣ ብሓባር ናይ ምንባር መደብና ምስ ወሰንናን ክንገብሮን ክንፍጽሞን ደለና ነገር ክፈላለ ኣለዎ ዶ የብሉን? ኣይተረድኣንን። ኣይተረድኣንን? እንታይ ትብሊ ጓለይ? ዓርኪ ኣላቶ? ብኸመይ ፈሊጥኪ? ዓርኪ ኣላትካ ኢልክዮ? ዋ፣ ኣቲ ከመይ ገይረ ከምኡ ክብሎ፣ ከምኡ ዶ በሃል እዩ? እንድዒ፣ ምናልባት ኢለ ኣነስ። ኪዲ። ዘይኮኑስ ከይትዛረቢ። ብገለ ምኽንያት እምበር ኣልዒልዋ። ናይ ምንታይ ኣብነት ክንጠቅስ ኢለ ኢኺ ጓለይ? ብዝኾነ ሽማ እኳ ኣይረሳዕኩዎን፣ ሳሮን ዝበሃል ዓርኪ ኣላቶ። እውይ፣ ፎእ፣ በየን ኣዲኣ መጸት ጓለይ? ዋ፣ ኣቲ ደፋር? ኤ። ክንደይ ክትደፍሪ ኢኺ? ስምዓኒ እንዶ። ኣጸቢቖም ደይተፋለጡ፣ ብዛዕባ መጻኢኦም ክዘራረቡ ደይጀመሩ፣ ድኾነ ይኹን ፕላን ደይብሎም ሰባት ርክብ ክፍጽሙ ኣለዎም ዶ የብሎምን? እንታይ ድዩ መሲልኪ? ሜሮን፣ እቲ ብዛዕባ ንዓይ ድመስለኒ እንዶ ግደፎ። ብሓባር ናይ ምንባር መደብ ደይብሎም ሰባት ርክብ ክፍጽሙ ኣለዎም ዶ የብሎምን? እምባ፣ ሳሌም፣ ንነገራት ብጫፍ ሒዝኪ ዘሎ ኮይኑ ይስምዓኒ ኣሎ ኣነ። ከመይ? ፍቕሪ ክትጅምሮ ከለኻ እኮ ገለ ናይ መጻኢ መደብ ስለ ዘለካ ኢኻ ትጅምሮ። ነቲ ትሓስቦ ናይ መጻኢ ንኽትበጽሖ ከኣ ብዕምቆት ክትፋለጥ ኣለካ ማለት እየ እምበር፣ ዝኾነ መደብ ወይ ከኣ ፕላን ዘይብልካ ማለት ኣይኮነን። ኣነ እኮ ብዛዕባ መጻኢ ኣይትውስንን ማለተይ እምበር፣ ኣይትሓስብን ማለተይ ኣይኮነን። ከይተወሰነ እሞ ንምንታይ ይፍጸም? ከምኡ ክትብሊ ትኽእልን ኢኺ። እብል እምበር፣ እብልን ፈረቓን ከኣ እምበር። ሜሮን፣ ሓደ ነገር መጀመርያ ትሓስቦ፣ ደሓር ትውስኖ፣ ኣብ መወዳእታ ትፍጽሞ ዶ ኣይኮነን? ሳሌም፣ እዚ እኮ። እንታይ እዚ እኮ? እዚ እኮ ዓቢ ጉዳይ፣ ኣብ መወዳእታ ክፍጸም ዘለዎ ነገር እኮ ኢና ጌርና ዘለና። ኣንቲ እንታይ ኮንኪ ኢኺ ሳሌም? እንታይ ኮንኪ ኢኺ እባ ኣይትበለኒ። እዚ እኮ ሲርየስ ጉዳይ እዩ። ክትፈልጥ፣ ከምዚ ክንገብር ከለና ኣብቲ ናይ መወዳእታ መድረኽ በጺሕና ኣለና። ህይወትና ብሓደ ኢለ ስለ ድሓሰብኩ እምበር፣ ኣብዚ ድሒርካ ዘምጻኻዮ ሓሳብ ከም ዘለና ተድፈልጥ ብፍጹም ኣይምወዓልኩ። ደሓን፣ ደሓን። ሕጂ እውን። እንታይ ሕጂ እውን? ቀጽለለይ እባ፣ እንታይ ሕጂ እውን? ዳኒ ማዓረይ እንተትርእዮ፣ ዘረብኡ፣ ዕላሉ፣ ኣተሓሳስብኡ፣ ኩሉ ነገሩ ክምስጠካ። ሃኒ፣ ናይ ዘይትበልዖ መኣዲ ጣዕሚ ንዓኻ ኣይንታይካን እዩ። ዓርኪ እንተልያቶ፣ ካልእ ህይወት ተልይዎ፣ ብደፍየ ህይወት ይግበር። ሕጂ ናይ ዝሓተኪ ዘሎ ወዲ ጥራይ ንግበር። እቲ ናቱ ደኣ እሞ። እንታይ ናቱ ደኣ እሞ? ምሽ ነጊረኪ፣ ዘይከውን እኮ እዩ ዝገብር ዘሎ። ሃኒ፣ ኣነ ኸኣ ዘይከውን ነገር የለን እብለኪ ኣለኹ። ንነገራት ከይቀረብካዮም ብርሑቕ ክትነጽጎም ከለኻ ጥራይ እዮም ዘይኮኑ ዝመስሉኻ። እቲ ናይዚ ስቕ ኢልካዮ፣ ውይ። ስምዒ እንዶ ሓተኪ። እዚ ክብሪ ዓርኪ ገዲፉ ክመጸኪ ትጽበዮ ዋ! ኣንቲ እንታይ ኮንኪ ሎማዓንቲ? ከመይ ገይረ ከምኡ ክሓስብ? ኣነ ኸ ስለምንታይ ናብ ከምኡ ዓይነት ፈተና ኣትዎ? ስለ ዝፈተኽዮ። ትዳኒ ዲኹም እንዶ ትዛረቢ፣ እንታይ ኮንኪ ጓለይ? እሞ እንታይ ኣስብለኺ? በጃኺ ኢልናልኪ፣ ስቕ ኢልኪ ጥራይ ነዚ ወዲ ተቐበልዮ። እንታይ ኣለዎ ድዩ? በጃኺ ሕራይ በልዮ። ሽዑ ቀስ ኢልኪ ኩሉ ነገር ትርእዮ። ደሓን ሕሰብሉ እሞ። ኣማን፣ ነገራት ከም ኣጠማምታኻን እትህቦም ቦታን እዮም ዝዓብዩን ዝንእሱን። ግደፈና ነታ ተመስገን። ግደፈና እንዶ ኣይትበል። ክንረዳዳእን ክንተዓራረብን እዩ ዘለና እኮ። ነገራት ከም ኣጠማምታኻን ኣተሓሕዛኻን እዮም ዝዓብዩን ዝንእሱን ዶ ትብል ኣለኻ? ልክዕ። ኦኬ። ኣነ ኸኣ ናይዚ ቆልዓ እዚ ጉዳይ የዕብየ ዝሪኦ እብለካ ኣለኹ። እሞ ተጋጊኻ። ካባኻ ዘይጽበዮ ዓቢ ጌጋ እዩ። ስማዕ እስከ ዘርኣይ፣ እንታይ ገበርካ ናይዚ ቆልዓ? እንታይ እሞ ዝግበር ኣሎ ኢልካ ኢኻ? ካብ ዘምጻኻ ኣምጺኻ ሃቦ እምበር። ከምቲ ሰብ ዝገብሮ ዘሎ ሓግዙኒ እንዶ በል። እንታይ እሞ? እምበር ሓሲበሎም እንድየ ነይረ። ንምንታይ ኢኻ? ቀርቀር ክብሉ ማታ፣ ክበልዑ ክብሉ መንደፍ ክበልዑ፣ መንደፍ ትብላዕ ኣዲኦም። ከተትሕዞም? ኣበይ እሞ? ሓሳቦም እንዶ ቀይሮም። እንታይ? ገዲፎሞ? እንታይ ክገድፍዎ እንታ ጸሃየ? ብደገ እምበር ብዶላር ክፈልዎ ብሉና ኣለዉ። ዋእ! ዶላር? እንታይ ትብል ወደይ? በቃ፣ ንሱ እዩ መልስኺ። ንዓኺ እንዴ? ኣይሰምዕን ዲኺ ዘለኺ? ንዓኺ ኣዲ? መሓሪ፣ ኣነ ይትረፍ ንዓኻ ንማንም ሰብ ከም ዘይንዕቕ ጽቡቕ ጌርካ ትፈልጥ ኢኻ። ስቕ ኢልካ ዘይናተይ ኣይትሃበኒ። ደሓር ከኣ ነብሰ ምትሓት ኣይሰማዕኻ። ትዛረብዮ ፍለጢ። ኣነ ነብሰይ ኣይትሕትን እየ፣ ሕራይ? ተትሕት ኣለኻ እምበር። ነብሰ ምትሓት ተዘይህልወካ እኮ፣ እዚ ንዕቐት ወዲ ንዕቐት ዝብል ኣብ ሓንጎልካ ኣይምመጸን። እንታይ ስለ ዝኾንኩ እየ እሞ ክነዕቐካ? እሂ፣ ነብሰይ ትነዓቕ ኢልካ ዲኻ ትወስዳ? ደሓር ከኣ፣ ኣነ ዝንዕቐካ ተዝኸውን፣ ስለምንታይ እሞ ናባኻ ዝቐርብ? ዘረባ ናይ በዓል ዘርኣይ ሓወይ ኢልካ ክትደግመለይ ዘለኻ። ስምዓኒ፣ ኣነ ዘጋሚ ዘረባ ሰብ ኣይኮንኩን። ዝመስለኒ ወይ እውን ካልኦት ዝበልዎ ዘይኮነሲ፣ ዝኣመንኩሉ ዝዛረብ ሰብ እየ። ካልኣይ ነገር ከኣሲ፣ ኩላህና ሓደ ዓይነት ቃል ንዛረበካ እንድሕር ኣለናሲ፣ ንሕና ኢና እውን ዓደልና ማለት እኮ እዩ። ምኽንያቱ ኣብ ሓደ መስመር ኣይምበጻሕናን፣ ሓደ ዓይነት ርእይቶ እውን ኣይምሃለወናን። በቃ ደሓን ተመስገን። እዋእ። እሂ፣ ብኸምዚ ዓይነት ኢኻ ክትምልሰለይ ዘለካ? ንገብሮ እዩ ጨኒቑና ዘሎ። እሞ ወጻኢ ዘሎ እተወልደ ዘበለሲ ርዱእ ምባል እዩ እምበር፣ እንታይ ደኣ ክትገብር? ክንደይ ዶላር ኢኸ? ሓያለ እዩ። 5000። እ? 5000? ዋይ ዘመተ! ኣንታ ቁሩብ ዶ ሰብ ሓስቡ እዮም ደገ? 5000 ዶላር ደኣ ካበይ ክመጽእ? እቲ ሰብ እንዲኻ ሓሚቑሎም ኣንታ ጸሃይ። ኣይንኸፍልን፣ ዝገበርኩም ግበርዎም ተዝብል ዶ ክንድዚ ምሻዶ ነይሩ? ኣነ ሓራም እየ ዝብለካ፣ ከምቲ ፈለማ ነይሩ እንተዝኸውን፣ በዛ ወትጉም ሒዝካ ናብዛ ሸላ ምድቕዳቖም እዩ። ወድኻ ተጥፋእኻኸ? ሶም ስኹም ጠፍኡ እንዲያ። እሞ ሶም ጠፊኦም ወድኻ ትረኽቦ ዶ ኾንካ? ባዕሉ ፈልጥ። ውላድ ሕሱም እኒንታ ዘራይ። ጸሃየ፣ ሓደ ነገር እኮ ዋጋ ከይከፈልካ ኣይጸርን እዩ። ሓወይ ወደይ ከም ንብል ፈሊጦም እኮ እዮም መዋእልና ሙሉእ ርኢናዮ ዘይንፈልጥ ገንዘብ ዝሓቱና ዘለዉ። ነዚኦም ዝወረደ ውረድ ኢልካ ክትዓጥቀሎም ጥራይ ዘለካ። ሕማቕ ውላድ ስሬኻ እዩ ዘፍትሕ። ስሬኻ ወፍትሕ። ብላሽ ዝኾነ ፍጥረት እንታይ ክገብር ውለድ? ስድሩ ኸጉ እዩ። ስድሩ ኸጉ እምበር እንታይ ደኣ? እዚ ሰብ እዚ እኮ እሉኽ ኣለኒ እዩ ዝብል ዘሎ። ናይ ምንታይ እሉኽ? ኪድ ንዓ ሕተቶ። ባዕሉ ድዩ ዓላ ጸርጅዎ እሉኽ እምበር ናይ ምንታይ እሉኽ ክብሎ ድማ? ዘረባ እባ ኣይጠፋዝዘና? ተመስገን። ኣነ ትኽ እየ ይዛረብ። ዝጥምዘዝ ዘረባ የብለይን። ባዕሉ እባ ባዕላ እንታይ ማለት እዩ? ንመን ኢኻ ባዕላ ትብሎ ዘለኻ? ንስኻ ድዩ እምበር መን ደኣ? እዋ፣ ኣንታ? ኣንታ እምበይ ትበለኒ? ኣማን፣ ብሓቂ ዝብለካ ዘለኹ፣ ከምዚ ዓይነት ዘረባ ካባኻ ዝጽበዮ ኣይኮንኩን። ነዚ ነገር እዚ ኣክንዲ ተጻወቶስ መመሊስካ ተጋፍሖ። ብዛዕባኡ እንዳተዛረብናስ ናብ ኣዲኡ ትሰግር? ኩሎም ሓደ፣ እንታይ መልሳም ፍልልይ ኣለዎም እዚኦም? ናይ ክልተ ገጽ ናይ 1 ሳንቲም እዩ። ትዛረቦ ዘለኻ ክብሪ ዘለዎ ዘረባ ኣይኮነን። እምበኣር፣ ንዓባ መመሊስካ ትዘልፈኒ? እዋ፣ እዚ ዝብለካ ዘለኹስ ምዝላፍ ኢኻ ትሓስቦ? ፈጺምካ ከም ዘይትፈትወና ኣረጋጊጸ ኣለኹ። እንታይ? ግርምባ ንስኺ ክኢላ። ናይ ምንታይ ክኢላ? ናይ ዘረባ። ኣነ ክብለኪ ዝግባእንስ ንስኺ ትብልኒ ኣለኺ? በሊ ክትፈልጢ፣ ከም ዘይትፈትውኒ ኣነ እየ ጽቡቅ ገይረ ኣረጋጊጸ ዘለኹ። ንዘይትፈትዋ ዶ ንመርዖ ትብላ ኢኻ? ንዓኺ መልስለይ። ዘይፈትወኪ እንተዝኸውን ንመርዖ ምበልኩኺ? ንኽብረትን ማዕረግን ምዓደምኩ ክመስለኪ? ይርዳእኪ እንተ ደኣ ኮይኑ፣ ክብረት ኢኺ ትነጽጊ ዘለኺ። ኣሃ፣ ሕጂ ኣነስ ከም ኣባይ ድየ ድውሰድ ዘለኹ? ኣቲ እዚ ናይ ላግጺ ሕቶ ነጽንሓልኪ። ናይ ምንታይ ላግጺ እዩ እዚ? ሓቂ ክንዛረብ እንተ ደኣ ኮይና፣ ንስኻ ኢኻ ትላገጽ ዘለኻ። ነዚ ረኺበዮ ዘለኹ ናይ ትምህርቲ ዕድል ዛዚመ ስጋብ ዝመጽስ ዘይጸቢ ምኽንያት እንታይ እዩ ዘለካ? ናተይ ዕቤት ናትካ ዕቤት ጌርካ ክትወስዶ ኣይትኽእልን? ናተይ ዕቤት ከሐጉሰካ ኣይነበሮን? ካባኻ ፈጺመ ዘይተጸበኽዎ ነገር እየ ረኺበ። ልበይ ከይገማማዕ፣ ሓሳባተይ ከይከፋፈል ክተተባብዓንን ክትሕግዘንን ዝነበረካ ንስኻ ኢኻ። ነገራት ግን በንጻሩ ኮይኑ። መሓሪ፣ ገላቢጥካዮ እኮ ኢኻ። ስምዕኒ፣ ሕጂ እውን እኮ ኣብ ምዉት ነገር ኢና ንዛረብ ዘለና። ንግደፎ በቃ፣ ስቕ ንበል። እንታይ ምውዳእ? ኣብ ክኸውን ዘለዎ ህልው እምበር። ክልተ ጫፋት እኮ ኢና ኮይና ዘለና። ጫፋትና ክንዲ ነቀራርብ፣ ንስኻ ግን ተመሊስካ ክንረሓሓቕ ትገብር ኣለኻ። ክሳብ ሕጂ ደላዪ ጽቡቐይን ዓወተይን ኢኻ ትመስለኒ ኔርካ። ልዋም፣ ዘረባ ስዕረኪ ኣሎ። ሕጂ እውን ኣነ ደላዪ ጽቡቕኪ እምበር ደላዪ ሕማቕኪ ኣይኮንኩን። ንስኺ ግን ከም ደስ ዝበለኪ ናብ ድላይኪ ትጠማዝዝዮ ኣለኺ። እንታይ እዩ ክንድዚ? ባእ። ኣማን፣ ዓርክኻ ስለ ዝኾንኩ ጥራይ ሓቂ ሓቂ ክብለካ ኢልካ ኣይትጸበይ። ንሕና ኮይኑ ዕርክነት ዝሓልፍ ስጋ ኢና። ክብሪ ጽቡቕ እገብር ኣሎ ዝብል እምነት ከም ዘይብለይ እዩ ምንጋር ዘድልየካ ኣይመስለኒ። ንስኻ እውን ትስሕቶ ኣይመስለኒ። ማዕረ ማዕሪኡ ግን ንስኻ እውን ጽቡቕ ትገብር የለኻን። በቃ ደሓን ተመስገን። ስለምንታይ እሞ ክንድዚ ንደክም? እንታይ ኢኻ ትገደመሉ? ድሕሪካ ጻማ ክረኽበሉ እኽእል እየ ኣብ ዝበልካሉ ነገራት እኳ ዲኻ ትደክም። ድሓር ከኣ እዚ ጉዳይ ንክልቴኹም ጥራይ ዝምልከት ኣይኮነን። እዋ፣ ንክልቴና እምበር ንመን ደኣ? ዋ፣ እታ ንዓባ፣ ድሮ እውን እኮ ንኣዜብ ኣእቲኻያ ኣለኻ። ምስ ዘርኣይ እንታይ ከም ተባሃልኩም ትፈልጥ ኢኻ። እዚ ንኹሉ ቤተሰብ ዝጸሉን ዝትንክፍ እዩ። ኣነ ኸኣ ኣካል ናይዚ ቤተሰብ እየ። ኡፍ! ስቓይ እኳ ኮይኑና እዚ ቆልዓ እዚ። ኣማን፣ ንስኻ ተመኩሮ ናይ ህይወት ዘለካ ሰብ ኢኻ። ነብስኻ ማዕሪኡ መዘንኡን ኣይትሕሰባ። ደሓር ከኣ ኣብ ህይወት ሕድገትን ምሕረትን እምበር፣ ህልኽ እንተሓልፊያ ምባል ምስ ዓበይቲ ሰባትን ለባማትን ዘቑጽር ኣይኮነን። እንታይ መዓት እዩ ደቂ? እንታይ መዓት ወሪድኒ ወደይ? ኣይ ብኢደይ ኣይ ብእግረይ? ኣንቲ እንታይ ኢኺ ጓለይ ንስኺ? እሄ። ፈጺምኪ ዘይትተዓጻጸፊ ሰብ። እንታይ ማለትኪ እዩ ዘይትተዓጻጸፊ? ዘይትተዓጻጸፊ ደኣ ደረቕ። ኣቲ ዳነይ፣ ክትተዓጻጸፍ ክትብል ተዓጺፍካ ምትራፍ ከኣ እኮ ኣሎ። ደሓር ከኣ እንታይ እሞ ዘተዓጻጽፍ ነገር ኣለዎ እዩ እዚ? ኣለዎ። ኣለዎን ፈረቓን ከማን። ኣይተራእየንን ወይ ሓሰብኩሉን ጥራሕ በሊ። ዓይነይ ሰም ኣቢለ ሕራይ ዘይበልክዎ ዲኺ ደሊኺ? እንታይ ዓይንኺ ሰም ዘብል ኣለኪ? ኣፍጢጥኪ ከ ዘይትርእዮ? ኣንቲ እዚ ናይ ዓይኒ ምፍጣጥን ዘይምፍጣጥን እኮ ኣይኮነን። ግንሲ ዘጋጥመ የጋጥም ኢለ ዘይኣተኹ ዲኺ ደሊኺ ማለተይ እየ። ኣታ ሃኒ፣ ናይ ኣበሃህላ ትርጉም ኣይትንገርኒ። ንዓይ ከማን እኮ ኣይጠፍኣንን። እንታይ ኮይነ ኢልኪ እሞ ዘጋጠመ የጋጥም ክትብሊ? እሞ እንታይ ደኣ ክብለኪ እየ ትዳኒ? እቲ ትደልዮ ነገር ከም ዘጋጥም ትገብርዮ። ዋ፣ ዘይኮን እባ ኣይትዛረቢ። ዘይከውን ዘይተዛረብኩ። እሞ ነቲ ትደልዮ ነገርሲ ከም ዘጋጥም ትገብርዮ ኢኺ ክትብልኒ ዘለኺ። እወ። ንሱ እኮ ነቲ ንሱ ዝደልዮ ነገር ክፍጸመሉ ቃል እዩ ከእትወኒ ደልዩ። ስምዒ እንዳ ሃኒ፣ ኩሉ ዝኣተኻዮ ቃል ክትፍጽም ዘገድድ ሓይሊ ኣሎ ድዩ? ዋ። እወ። እቲ ዝብሎ ዘሎ ሰብ ፈጺሙ ካብ ትጽቢትክን ግምትክን ወጻኢ እንተ ደኣ ኮይኑ፣ ግድን ቃል ስለ ዝኣተኽለይ ክትገብርለይ ኣለኪ ኢሉ ከገድደኪ ይኽእል። መልስለይ። ንዓኺ እኮ። ይቕሬታ ምባል እኮ ኣይትሓዘለይ፣ ንዓይ እውን ከምዚ ይመሰለንን ምባል እዩ። ካልእ ትርጉም የብሉን። ዳናይት፣ ቃል እኮ ከቢድ እዩ። ዋእ፣ ኣንቲ ግደፍና በጃኺ ኢለኪ። ኣብ ምንታይ እቲ ክብደቱ? ሰብ እኮ ብእምነት እዩ ዝነብር። ቃል ማለት ከኣ እምነትካ ምርግጋጽ፣ ኣብቲ ዝበልካዮ ምጽናዕ ማለት እዩ። በጃኺ ኢለኪ እስከ ዘይከውን ኣይትዛረቢ። እንታይ ኮይኑ እዩ ዘይከውን? ዘይከውን ትዛረቢ ኣለኺ እምበር። ሰብ ብእምነት ዘይኮነ ብተግባር እዩ ዝነብር። ኣብዛ ዓለም ክንደይ ዝኣመንካዮን ዝተኣማመንካዮን ነገር ዘይፈርስ እሞ። ግን ምስቲ ዝፈርስ እምነት ዝፈርስ ምንባር የለን። እንታይ ማለትኪ ኢኺ? ኣንቲ ይትረፍ ዶ ከምዚ ናትኪ ዘዋጸካ ንምፍላጥ ዝእቶ ቃልሲ ኣብ ቅድሚ ሰብን ፈጣርን ኣብ መጽሓፍ ቅዱስ ጠቂቖም ዝኣተውዎ ቃል፣ ቃል ጥራሕ ዘይኮነ ቃል ኪዳን በቲኖም ዝነብሩ ብዙሓት እዮም። እሞ እዚኣቶም እኮ ኣብነት ክኾኑና ኣይክእሉን እዮም። ንጽቡቕ እምበር ንሕማቕ ኣብነትካ ኣይትወስዶን ኢኻ። ደሓር ከኣ ምንባርካ እኮ ትርጉም ክህልዎ ኣለዎ። ምናልባት ብህይወት ምቕጻልካ ጥራይ ምንባር ክሕሰብ ይከኣል ይኸውን። ንዓይ ግን ምንባር ማለት ምልኣት ማለት እዩ። ኣንቲ ብዘየለ እንዶ ትዛረቢ። ምልኣት ደኣ በየን ዝመጸ ምልኣት እዩ እዚ? ህይወት ካብ ምልኣታ ጎደሎ ኣይበዝሕ። ምስ መዓት ጎደሎታት ደይኮንና ንነብር ዘለና። ኣንቲ ዳኒ እሞ እቲ ንስኻ ክትምልኦ ዘይትኽእል ጎደሎ እኮ ጸገም የብሉን። ግን ብውሕዱስ ምሉእ ሕልና ክህልወካ ኣለዎ። ዝሞተ መንፈስን ሕልናን ክህልወካ የብሉን ማለተይ እየ። እዋእ። እንታይ ዝቐተልክዮ ትንፋስን ዘሕለፍክዮ ህይወትን ስለ ዘለኪ እሞ ዝሞተ ሕልና ዶ መንፈስ ክህልወኪ? ስቕ ኢልኪ ልዕሊ ክብደቱ ተካብድዮ ነዚ ነገር። ኡፍ። ምስ ዝነፍስ ንፋስ ናብዝን ናብትን ዘለ ትስዕሮ እያ ዓለም ዕርፉን ዘስፈለ ኣብ ጥቃ ድራግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋዕ ጸብሪ ጸቓት ዕርፊ ንቕሓት ሕልፊ ዕርፊኡ ቀስቲ ጉዕዞ ጻዕሪ ዕርፍኻ ጽንዕ ዕርፊ ሕድሪ ዕርፊኡ መፍትሕ ግድል ገድሊ ሰብ ምዃን ብሓሳብ ግብሪ ግብሪ።